ድሌት ትበሃል ተቐማጢት ሃገረ ዩጋንዳ ዕድመ 23 ትገብር እያ ዝብል ግምት ኣለኒ። ስድራ ድሌት ፍፃና እንከላዮም ብሓደጋ መኪና ተጎዲዮማ እያ ድማ ምስ ኣብ ካርቱም ዝነበረ ሓውባ ዓብያ። ድሌት ኣዝያ ገረን ደዋሃን ሄዋን እያ። ኣብ ትምህርታ እውን ሰነፍ ኣይነበረትን። ሓውባ በዓል ሓዳር ኣቦ ክልተ ቆልዑን እዩ። ዋላ እውን ድሕሪ ሞት ስድራ ከይሓስማ ኢሉ ምስኡ እንትሕበያ ናይ ነገር ኣዳም ድዩ ወይስ ሕቦ ባህሪ ፀኒሕዎ ንኽዕምፃ ብዙሕ ፃዕረ። ነታ ፃዕዳ ከም ርግቢት ግን ኣምላኽ የዕሪፎ ይሃባን። ኣዝያ ልባም ስለ ዝኾነት ኣብ ሓዳሩ ፀገም ከይፈጠረትሉ ብምባል ሓንቲ ከም ዘይትፈልጥ እያ ስኽ ትብል ዝነበረት። ሓውባ ግን ዝደልዮ ስለ ዘይሰምረሉ ኣብ መኹኒ ካብ ገዛ ንኽሰጓ እዩ መደምደምታ ዝገበረ። ድሕሪ ገለ ዓመታት ዘይቲ ሓውባ ባንኪ ብምኻድ ብርክት ዝበለ ገንዘብ ሒዛ ትመፅእ እሞ ሓውባ ካብቲ ገንዘብ ብምልዓል ኣብቲ ምሕር ዘይገፍሕ መደቀሲ ድሌት ይሓብኦ። ሰይቲ ሓውባ እቲ ዘምፅኣቶ ገንዘብ ጎዲሉ ይፀንሓሞ ርግእ ኢላ ንሰብኣያ ተሓቶ። ሰብኣያ ግን ዝሓረቐ ብምምሳል እዩ ተዋሲኡ። ብጀካ ዛደቓላ መን ከየልዕሎ ናይ ፈለማ ወራር ፀርፊ ዝነበረ። ነታ ቃል ኣምልቑላ ዘይፈልጥ ድሌት ዓቑዓም ምስ ሰምዐት ዳሓን ዲኹም ብምባል እያ ዝሓተተት። ሰብኣይ ግን ብምሕር ብድዐ ንስኽን ከለኸ እንታይ ደሓን ኣሎ እዩ ዝበላ። ገንዘብ ከም ዝጠፍኦም ነጊሮማ እቲ መደቀሲኣ ክፍትሹ ጀሚሮም። ድሌት ዘቐመጠቶን ዘለዓለቶን ስለ ዘይነበራ ዋላ ሓንቲ ይመሰላን። ሰብኣይ ግን ዘቐመጦ ስለ ዝኾነ መሰስ ኣቢሉ ብምውፃእ እዚ ደኣሞ መን የምፅዎ ዶስ እግሪ ውፅኡ ባዕሉ መፂእኪ ብምባል ዓዊሉ ጨደረ። ንድሌት ድማ ክዳውንታ ጠርኒፉ ክትወፃሉ ነጊሩ ተዓዝረ። ለዋህ ድሌት ብዘይዋዕለቶ ካብ መንበሪኣ ተሰጐት። ስድራይ ብምባል ኣብ ማሬራ ዝበኸየት ኣብቲ ከባቢ ናብ ሓንቲ ትፈልጣ ብምኻድ ንግዚኡ ምሳኽ ክፀንሕ እየ ዝበለታ። ድሌት ኣዝያ ተፍቅሮ ትምህርቲ ገዲፋ ኣብ ስራሕ ዓለም ክትኣቱ ተገደደት። እቲ ስራሕን ባህሪ ድሌትን ግን ዘማይን ምድርን እዩ ዝነበረ። ፈፂሙ ምስኣ ዘይከይድ ስራሕ። እቲ ስራሕ እንዳመስተ እንዳሻሽ ዕገርግር ዝበዝሑን ዘየድሊ ነገራትን ዝፍፅምሉን ቦታ እዩ። ጉድን ኮይኑዋ ግን ስና ንኺሳ ውሽጣ እንዳነበዐት ክትሰርሕ ወሲና። ድሌት ኣዝያ ትሕትን ፅቡቕትን ጎርዘያ። ንዓ ጠሚቱ ሰም ዝብል ወዲ ኣይነበረን። ብዙሓት ንፍቕሪ ሓትዋ ይኹኑ ዳ እምበር ንሶም ናይ መስተን ናይ ሓሽን ስለ ዝኾኑ ብዙሕ ገፅተዎም ኣይነበረትን። ረምዓቲ ንስራሕ ኢላ ኣብ ዝወፀትሉ ሓደ ራክሻ ዝሓዘ ወዲ ዶ ተብሎ እሞ ዋጋ ተሰሚዓ ትብገስ። ንስራሓ ዝወስድ መንገዲ ገዲፉ በንፃር ምስ ጠወያ ቀባባሕ እንዳበለት ተጋጊኻ ኣለኻ እቶ ዋላ እንተበለቶ ወዮ በዓል መደብ ድዩ ወይ ስልኡ ካብ ፀልማት ቦታ ዶ ኣበላ። ካብ ርሑቕ ሃሳስ መብራት ምስ ተዓዘበት ድሌት ክትሃድም ሓሲባን ደምዲማን ክትዕወት ግን ኣይከኣለትን። ወይ በዓል ራክሻ ክሳዳ ምስ ሃረማ ደንዚዛ ወደቐት። እቲ ኣብ ቅድሚኣ ትመፅእ ዝነበረት መኪና መብራህታ እናዳመቐ ክመፅእ ምስ ረኣየ ወይ በዓል ራክሻ ነዚኣ ደንዚዛ ሃለዋታ ዘጥፍአት ዝነበረ ድሌት ፍርቂ ነብሳ ውሽጢ ራክሻ የጋራ እውን ቀልጠል ኣቢሉ ከም ዘይትረአ ገበራ። በሓድ መኪና ናይቲ ዝረግፆ ዝነበረ ዶሮና ኣሰኒዋ ሓሊፎም ከደ። በሓድ ራክሻ ከም ስጋ ዝረኸበ ከልቢ ነታ ለዋ ህዋን መርወይ ስምዒቱ ገይሩ ኣብቲ ከባቢ ዝነበረ ኣስካላ ናይ ድኳን ኣፀብቂዑ ገደፋ። ሓደ ሓላፊ መንገዲ ካብ ርሑቕ እሞ ከዓ ደቂሳ ምስ ረኣያ ብቕልጡፍ ስጉምቲ ናባ ቀረበ። እቲ መንእሰይ ምስ ረኣያ እሞ ከዓ ክዳውንታ ደም ተፀያይፉ ምፅዋሩ ሰኣነ። ስኑ ነኺሱ ኢዱ ብክሳዳ ይሕሊፉ ሓቒፉ ወሰዳ። ድሌት ቃንዛ ግድበርቲ እዋ ዓሚቕ ድቃስያ ዝደቀሰት ይዒንታ ቀስ ብቐስ ክኽፈታ ምስ ጀመራ ምስንታ ከም ኣጓል ኣንስተይቲ ብልዕልያ ፀንሐታ። ናይ ስምባዳ ሓሳብ ሃተፍተፍ ድሕሪ ምባላ ድሕራ ክትረግእ ጀመረት። ደጋጊማ ተወፅኦ ዝነበረት ቃል ግን እንታይ ይገብር ኣለኹ ምስ መንከ እየ ናብ ዝመፀ መን ከምፂኒ ብምባል ትለዋው ነበረት። እታ ኣብ ልዕልያ ዝነበረት ጓል ኣንስተይቲ ሱዳናዊት እያ። ንሳ ትብሎ ቃላት እንታይ ይብራ ኣሎ ንምንታይ ከም ዝመልከተን ብዙሕ ይርዳ ኣይነበረትን። ቃላት ናይ ድሌት ክትርድዋ ፀጋሚ እዩ ንዓኣ። ኩሉ ምስ ወድአት በቲ ቃና ዘለዎ ድምፃ ሳሚ ክትብል ሰምዐታ። ቀዲሞ ሓሳባ ቅጅል ዝበላ እንተሎ እቲ በዓል ራክሻ እዩ። ብወገን ፀጋም ዘሎ ማዕጾ ድምፂ ርጋፅ ናይ እግሪ ሰብ ምስ ሰምዐት ክሳዳ ናብዋ ቅንዐት።
እቲ ምስሊ ግን ሓድሽ እዩ ንዓ ፍሽኽ እንዳበለ የቐኒለይ ሽክሮን ዶክተር ክብላ ሰምዐት። ሃፍተይ ከዓ ኣጆኺ ኣሕዋትኪና ኩሉ ነገር ሕውስውስ ከም ዝበላ ገጻ እዩ ዝምስክር ዝነበረ። ከም ዝገላ ግን ኣብ ክሳዱ ዝነበረት ማዕተብ ምስ ረኣየት ቁሩብ ሰላም ክወራ ጀመረ። ክትሑት ድምፂ የቕሬታ ምን እሞ ክብል ስም ከም ቆልዓ ዒንታ እናነብዐት ድሌት ክትብል መለሰትሉ። እሺ ዶላ ሃፍተይ ኩሉ ትብልዮ ዝነበርኪ ሰምዓኪ ነይረ። ዶክተር ግን ትሰርሕ ስለ ዝነበረት ከይንርብሽ ኢለየት ምዝበልኩ። ሕጂ ግን ቁርሲ ቀሪበን ድየ ዘለኹ ብሓደ ክንቆርስ። ድሌት ብዓውታ በጃኻ ኩሉ ሕጂ ንገረኒ እንታይ ገብር የመፀ መን ኢኸ ናብ ዝምፂኒ? ሳሚ ምስቲ ዓቃል ባህሪ ዝውንን ምዃኑ ከይተረበሽን እሺ ከም ፍቓድኪ ትማለ ብሓደ እስካላ ወዲቅ ክፀኒሕኽኒ ከምኡ ጥራይ ዘይኮነ እውን ኣብ ልዕለይካ ዓመፅ ወሪዱ ረኣኹ። ድሌት ቃላት ክተውፅእ ሓይሊ ሲኢና ገጻ ብንምዓት ተሓፅበ። ናብዚ ገዛ ሒዘክም ምምፀይ ከዓ ከምዚ ትፈልጥዮ ባህሪ ሱዳን ብዙሕ እዩ። ከም ስደተኛ መጠን ንዓኺ ዝገደደ ብሕማቕ ዓይኒ ጠሚቶም ኣብ ፍርዲ ህይወትኪ ክሳብ ሞት ክውስኑ ይኽእሉ እዮም። ስለዚ ከዓ ናብዚ ሒዘክ ክመፅእ ወሲነ። እዛ ምሳና ዝፀንሐት ከዓ በዓልቲ ሕልና ዓባይ ዶክተር እያ። መታን ክትረጋግእ ከዓ ኩሉ ዘድሊ መድሃኒት ሂባትካ ኣላ። ድሌት ንባዕታ ወዲኡ ሕናን እናበለት ብልብየ ዘመስግን ሳምሓወዩ ኣይ ፀገም የብሉን ዝኣንፈቶ ፍሽኽ እናበለ ዝረስዓኹ ከዓ ዶላ ሃፍተይ ስድራኸ ሻቆሊለ ሞባይል ከብ ዝኸፈትክዋ ሓው ቦይ ትብል ምዝግብቲ ምስ ረኣኹ ደው ኢለ ኣብዚ ገዛ ክመፅእ ሓቢረየ ኣለኹ። ድሌት ከምዚ ድንዝስቲ ዘይፀንሐት ሓፊላ እሙኸ ዝኾንክዎ ነገርካ ዲኻ? ሳሚ ከምዚና ብምስምባዳ መሊሱ ልዕሊያ ሰንበደ። ክምልሰላ ከናፍሮ ኣብ ምድላው ከሎ ማዕፆ ገዛ ኳሕኳሕ ሰምዑ። ድሌት ልባ ጠልጠል በላ። ሳሚ ማዕፆ ቤቱ ደጋጊሚ ኳሕኳ ስለ ዝነበረ ኩሉ ሙሉ ተሓዋወሶ። ድሌት እንዳነበዐት ከይትከፍቶ ኣነ ነዚ ሰብ ጎፂ ይኮነን ድምፁ ክሰምዕ ድሌት የብለይን እንታይ ድገርኪ? እዚ ሕቶ ንክትሓተኒ ይኹን ክምልሰልካ ሰዓት ይኮንን ስለዚ ክትሰምዓኒ ትራእዩ ዘለካ። ሳሚ ህዲሉ ደሓን ከፊተ ገዛ ከም ደጋጊየ ክሕብሮ እየ። ናብ ማዕፆ ገፁ ሰጎመ። የማናይ ኢዱ እውን ሸጋጥ ስሒቡ ከፈቶ። ዘይ ከም ትስቢቶም ኣደይ ትብለፅ ትበሃል ጎረቤቱ ኮይነን ፀኒሐን። ኣደይ ትብለፅ ከመይ ውዕልክን? እታ ቆልዓ ደሓን ዲኻ? እንታይ ድወሪድካ ክንደይ ዝተፅቅጥ? የቕሬት ኣደይ ደኺ መግዲ ኮይነ ትድቃስ ሰቐይትኒ ዘይኣመሉ ምክንያት ደሓን እንኳ እሞ ደሓን ኮንካ ፅባሕ ዘክራለኒ እንዲሁ እዘን ዕንጨይቲ ምስ ኣሕዋትካ ኮንካ ክትውድእ ለይ ኢለዮ። ፍሽኽታ ካብ ጎኑ ዘይረሓቕ ሳሚ ደሓን እንታይ ፀገም ኣለዎ? ደሓን ፅባሕ ኣብቲ ናይ ወጋሕታ በዓልና መፂና ኣካውን ክነብሎ ኢና በላ። ሕራይ ትበልካ ማርያም ብሩኽ መዓልቲ በል ዝወደይ። ኣቐዲማ ስምባዲኣ ልዕሉ ፀኒሐ ድሌት ዘይ ከም ቁሩብ ደቃይቕ ኣታሳመይ ኣይተሓዘለይ ክትብል ኣፍኣመትሉ። እቲ እንስሳ ሓወይ መሲልኒ ዝገብሮ ይጥፍን ፀኒሐ። ደሓን ከምቲ ዝበልክዮ እዚኣ ሕቶን ሕጂን ደጋ ድሌት ትዕጉስ ብጣዕሚ ገረማ እንደስውን በላ። እሞ ሳመይ ኣነ ክኸይድ ንኣኻ ግን ካብቶም ኩርሶም ዘይክእሰብ ኢኻ ደሊ ሽኮር ተመስገን ሌት ንጌረዮ ሕጊ ሕልና ያዚዝኒ ሕጂኻ እሞ ምኻድ የለን ቁርብካ መቐለል ይበለልኪ ኣብቲ ናይ ምሸትካ ተረጋጊና ብሓንሳብ ድራር ክንዶለር ኢና። ድሌት ብቐስታ ዝወፁ ቃላት ሳሚ ከተስተማቐር ከም ዘይፀለ ውሽጣ ይዛረብ ነይሩ። እሺ ሳመይ ከም ፍቓድካ። መሬት መስዩ ሳሚ ፀላም ካምቻ ሓሳስ ሰማያዊ ስረ ፀሊም ጫማ ለቢሱ ኣብ ቅድሚያ ቆመ። ድሌት ግን ትገብሮ ኣይነበረን። ዋላ እንተሓሰበት ምስቲ ገዛ ወዲ ምዃኑ መሊሱ ስክፍታ ፈጠረላ። ትኽኢሉ ድማ ናዋ ቀረበ። እሞ ኢልነይ ሕጂ ምብጋስና እዩ ዋላ እኳ ደስ ኣይበላ እታ ከይድኒ መባል ግን ኣቐብኮነታ። ረስዐኻ ብጣዕሚ ፅቡቕ ኣከዳድና ሳሚ መልጉሙ እናኣሰረ መቑሽዳ እዚኣ በላ። ክልቲኦም ሓሳስ ፍሽኽታ እናተዋሃቡ ሳሚ ኣብ መንጎ ሕጅናት እያ ዘሪፋ ዘላ። ኣይትረዳእን እንታይ ረሲዐ ድየ? ምርሳዕ ሰይርስዕኽን ህያብ ግን ኣላ። ኣብ ሳሎን ተፀጊዓ ፀናሐት ፌስታል
سحبوا قبلا انت يسمى كم قدمون في الشهر نابلة تحيابا فتح مسرعيتا سلام درس ناي حاقوس زي عملا حقوف عبلتو سامون دس بلو دليت بدحر مغارجا خوينا قيرتا بهدوء سقومتي مسقربتو بفلاي اب نفسها مغلصي زي بلو صباغه ونينا دن نابلت بحقي ودلي بعراكشا دونغ مقرا غيرو كابمو قلالم اوتوم تتحيزم دما بحنت دسب بلندا كافه بصحون صبقونا بسيو سامحوي اجينا محازاي كرول امو غزاك خير اشدلن دليت موبايلا ገንዘብ ስለዚህ ነበራ ብናይ ሳምን ደውላ ፀዋዕታ ምስትሻغለት ዝነበራ ከደንጎየት ንጠታ ተሓቆይፈን ሳሚ ኣምስኪነን ናብ ገዝአን ተበቀሳ ድሕረት ተማዓልቲ ተቋፂሮም ተራኸቡ ዝኣዘዝዎ እናበልዑ እዛ ምሸት ብዘይ ዝኾነ ቁም ነገር ስቂላ ክሰዳ አይደለን ሳሚ ብውሽጢ ዝብሎ ዝነበረ እዚ ደሊ ንኺዶ ድሌት ክትፀንሕ ዋላ እኳ ድሌት እንተነበራ وسامي يا غلنا صبغان فينا خمان قدمي اغن حدا نغر قبلا كدلي ايه سامي تا عندنا نو كلا يكونن كنزي عملو دن ابصحي كاوش طول حدا مستنفاس دلي انا بقى تسعيره افكركي دليت كم قال كمان سقف عبلتن حفيلا عفوسيا يفكرك كم بالي تريد من منبر أنا إذن كلتا معالتي كلتا عملتين كوينة لاني فورم كم ما يكرم تترخب التغليم تتعى أو حدارهم بزحهم سامون مستدحان دوانا ملعبهم بروخات حواتهم من بارو تحاجزهم نابكان على قال قريب سلام بزحو من اللوز كله كم زبال أبا يابد لي تريو تمسكن فتاري جعلو كل الشكري وقب زخون النابرا أم حلافك يخنيهم تمسكن